ፕሬዚደንት ኢሳያስ ኣፈወርቂ ሎሚ ኣብ ሰዓታት ቅድሚ ቀትሪ ንሚኒስተር ኣህጉራዊ ልምዓት ፊንላንድ ሚስተር ፔካ ሃቬሲቶ ኣብ ኣዳራሽ ደንደን ተቐቢሉ ኣዘራሪብዎም። ኣብቲ ርክብ ክልቲኦም ወገናት ብዛዕባ ትምህርታዊ ምትሕግጋዝ ኣብ መንጎ ኤርትራን ፊንላንድን ዘተኮረ ዘተ ኣካይዶም። ኣብቲ ዘተ ኤርትራ ሰብኣዊ ዓቕማ ኣብ ምምዕባል ዝተመርኮሰ ናይ ልምዓት ስትራተጂኣ ንምዕዋት ኣብ እተካይዶ ጻዕሪ መንግስቲ ፊንላንድ ኣብ ምምዕባል ቴክኒካዊ፣ ሞያዊ ከምኡ እውን ናይ ላዕለዋይ ደረጃ ትምህርቲ ክትገብሮ ብዛዕባ እትኽእል ኣበርክቶ ብሰፊሑ ተመያይጦም። ፕሬዚደንት ኢሳያስን ሚስተር ፔካ ሃቬሲቶን ብተወሳኺ ነዚ ናይ ምትሕብባር መደባት ንምዕዋት ኣብ ዝመጽእ እዋን ልኡኽ ኤርትራ ናብ ፊንላንድ ምብጻሕ ብምክያድ ምስ ናይ ትምህርቲ ትካላት ተዘራሪቡ ኣብ ጭቡጥ ናይ ምትሕግጋዝ መደብ ንምስግጋር ኣብ ምርድዳእ በጺሖም። ብዘይካዚ ኣብ ዞባዊ ምዕባለታት ኣውራ ከኣ ኩነታት ሪፓብሊክ ደቡብ ሱዳን ከምኡውን ሓፈሻዊ ኩነታት ቀርኒ ኣፍሪቃ ብሰፊሑ ተዘራሪቦም። ንጉስ ሞሮኮ መሓመድ ሻድሻይ፣ ፕሬዚደንት ሪፓብሊክ ፖርቹጋል ኣኒባል ቫስኮ ሲልቫ፣ ፕሬዚደንት ሪፓብሊክ ሃንጋሪ ጃኖስ ኣደር፣ ፕሬዚደንት ሪፓብሊክ ፖላንድ ብራኒስላቭ ኮሞሮቭስኪ፣ ፕሬዚደንት ሪፓብሊክ ኦስትሪያ ሄንዝ ፊሸር፣ ፕሬዚደንት ህዝባዊት ዲሞክራሲያዊት ሪፓብሊክ ኮርያ ኪም ዮንግ ናም፣ ከምኡውን ወራስ ዓራት ኩዌት ናዋፍ ኣል ኣሕመድ ኣልጃብር ኣልሰባሕ ብምኽንያት መበል 23 ዓመት በዓል ናጽነት ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። እቶም መራሕቲ ኣብ መልእኽቶም ንህዝቢ ኤርትራ ሰላምን ብልጽግናን ንፕሬዚደንት ኢሳያስ ኣፈወርቂ ድማ ሙሉእ ጥዕና ብምምናይ ዝምድና ሃገራቶም ምስ ኤርትራ ንምድንፋዕ ዘለዎም ቅሩብነት ገሊጾም። ፕሬዚደንት ሪፓብሊክ ሃንጋሪ ጃኖስ ኣደርን ፕሬዚደንት ሪፓብሊክ ፖላንድ ብራኒስላቭ ኮሞሮቭስኪን ብተወሳኺ ዝምድና ሃገራቶምን ኤርትራን ንህዝብታተን ብዘርብሕ ሽርክነታዊ ምትሕግጋዝ ንምድርዑ ሰናይ ድሌቶም ምዃኑ ኣነጺሮም። ንጥፈታት ምሕደራ ህዝቢ ብግቡእ ንኽካየድ ውህደት ምምሕዳራትን ኣካላት ግንባርን ክሕይል ከም ዝግባእ ሚኒስተር ዞባዊ ምምሕዳራት ኣቶ ወልደንኪኤል ኣብርሃ ኣዘኻኺሮም። ሚኒስተር ወልደንኪኤል ብ27 ግንቦት ምስ ሓለፍቲ ክፍልታት ዞባ፣ ኣመሓደርቲ ንኡሳን ዞባታትን ሓለፍቲ ህግደፍን ኣብ ዝገበሮ ርክብ፣ ንምሕደራ ህዝቢ ብዝምልከት ኣብ ዝሃቦ ሰፊሕ መብርሂ፣ ብተናጸል ዝካየዱ ስርሓት ኣድማዕነት ስለ ዘይብሎም፣ ምምሕዳራዊ ንጥፈታት ንኽጸፍፍ ምውህሃድ ወሳኒ ምዃኑ ብምሕባር፣ ሓድሽ ኣቃውማ ምምሕዳራዊ ትካላት ኣብ መፈጸምትኡ ንምብጻሕ ብዕቱብ ይስርሓሉ ከም ዘሎ፣ ዝተረፈ ድማ ኣብ ሓጺር እዋን ክማላእ ምዃኑ ገሊጾም። ኣመሓዳሪ ዞባ ደቡብ ኣቶ ኤፍሬም ገብረ ክርስቶስ ኣብ ዘስምዖ ቃል ድማ፣ ንመጻኢ ጉዕዞና ብብቕዓት ዝኣልን ዘዕውትን መስመር ንምህናጽ፣ ኣብ ኩሉ ፖለቲካውን ማሕበራውን ጉዳያት ኩለን ኣካላት መንግስቲ ብንቕሓትን ተወፋይነትን ክሰርሓ ከም ዝግባእ ኣስሚሩሉ። ተሳተፍቲ ብዝሃብዎ ርእይቶ፣ ምሕደራ ከተማታትን ዓድታትን እወታዊ ገስጋስ የርኢ ከም ዘሎ፣ ናይ ጽገና መደባት ክካየደሎም ዝግባእ ሓደ ሓደ ስርሓት ትሕተ ቅርጺ ኣተኩሮ ክግበረሎም ተላብዮም። ኣብ ዝተፈላለየ ሃገራት ዝቕመጡ ኤርትራውያን ከም መቐጸልታ ናይቲ ምስ ሃገሮም ዘለዎም ጥሙር ፍቕርን ምትእስሳርን ነታ ክብርቲ ዕለተ ክብረት ዝኾነት 24 ግንቦት ብድምቀት ይጽንብሉ ኣለዉ። ከካብ ቦትኡ ንዝበጽሓና ጸብጻብ ሃብቶም ፍረዝጊ ኣወሃሂድዎ ኣሎ። ኣርሴማ ኣስመሮም ከተቕርቦ እያ። ኣብ ዝተፈላለያ ሃገራት ዝቕመጡ ኤርትራውያን መበል 23 ዓመት በዓል ናጽነት ንርሁው ጽባሕ ሎሚ ንስራሕ ኣብ ትሕቲ ዝብል ቴማ ብሓበንን ድሙቕ ኣገባብን ከም ዘብዓሉ ከካብ ቦትኡ ዝበጽሓና ጸብጻባት ኣመልኪቱ። ኣብ ሆላንድ፣ ቤልጅዩም፣ ዓባይ ብሪጣንያ፣ ሽወደን፣ ፈረንሳን ጀርመንን ዝቕመጡ ኤርትራውያን በብከባቢኦም ኣብ ዘካየድዎ ስነ ስርዓት፣ ንናይ ሎም ዘበን ቴማ ብግብሪ ንምዕዋትን ንደቆም ብሃገራዊ ክብርታት ንምኹስኳስን ቅሩብነቶም ኣረጋጊጾም። ኣብ ሆላንድ ኣብ ዝተኻየደ ብኣሽሓት ዝቑጸሩ ኤርትራውያንን ዕድመ ዝተገብረሎም ወጻእተኛታት ኣዕሩኽ ኤርትራን ኣብ ዝተረኽብሉ ድሙቕ ጽምብል፣ ቆንስል ኤርትራ ኣብታ ሃገር ኣቶ ሰሎሙን መሓሪ፣ ናጽነት ንምምጻእን ንምዕቃብን ዝተኻየደ ቃልስን ዝሓተቶ ዋጋን፣ ከምኡውን ናጽነት ዘሰክሞ ረዚን ሓላፍነት ንምትግባር ብህዝብን መንግስትን ዝካየድ ዘሎ ስራሕ ዝገልጽ መደረ ብምቕራብ፣ ንወለዶታት ዝቕጽል ዕማም ህንጸት ሃገር ንምዕዋት ዜግነታዊ ሓላፍነት ናይ ነፍሲ ወከፍ ኤርትራዊ ከም ዝኾነ ኣነጺሩ። ኣብ ቤልጅዩም ዝቕመጡ ኤርትራውያን ድማ፣ ጽምብል ናጽነቶም ድልውነቶም ንዝበረኸ መኸተን ልምዓት ሃገርን ብዘንጸባርቕ መንገዲ ከም ዘብዓልዎ ካብቲ ቦታ ዝበጽሓና ሓበሬታ ኣብሪሆም። እቶም ዜጋታት ኣብ ዘካየድዎ ምዕሩግ በዓል፣ ንናጽነት ዘምጸ ልዑል ኒሕ፣ ንሰላምን ልምዓትን ክሰርሕ ሎሚ እውን ከም ወትሩ ኣብ ቦትኡ ከም ዘሎ ብምጥቃስ፣ ንቕሓቶም ክብ ኣቢሎም መኸተኦም ከም ዘሐይሉ ኣረጋጊጾም። ብተመሳሳሊ ኣብ ከተማታት ለንደን፣ ማንቸስተር፣ ኮቨንትሪ፣ ሽፊልድ፣ ኒውካስል፣ ሊስተር፣ ኖቲንግሃምን ስኮትላንድን ዓባይ ብሪጣንያ ዝቕመጡ ኤርትራውያን በብወገኖም ብውዕዉዕ ህዝባዊ ጓይላ ዝተሰነየን ዝተፈላለዩ መሰናድኦታት ዝቐረበሉን ስነ ስርዓት ከም ዘካየዱ ካብቲ ቦታ ዝበጽሐና ጸብጻብ ሓቢሩ። ንሳቶም መሳርዖም ኣስጢሞም ሃገራዊ መደባት ንምዕዋት ድልውነቶም ብምርግጋጽ ንመላእ ህዝቢ ኤርትራን ሓይልታት ምክልኻሉን ዮሃና ኢሎም። ነበርቲ ስቶክሆልም ሽወደን ብግዲኦም ኣብ ዘካየድዎ ካብ ኤርትራ ብዝኸዱ ወናማት ድምጻውያን ዝማዕረገ ጽምብል ንሃብታም ባህላዊ ጽባቐን ውርሻን ሃገርና ዘንጸባርቕ መሳጢ መደባት ዘጠቓለለ ከም ዝነበረ ካብቲ ቦታ ዝበጽሐና ሓበሬታ ኣረዲኡ። ኣብ ፓሪስን ከባቢኣን ድማ ኣንጻር ኤርትራን ሃገራዊ ረብሓታትን ዝካየዱ ተጻብኦታት ዘነጽርን ንመኸተ ህዝቢ ዘሐይልን ትሕዝቶ ዘለዎ መደባት ከም ዝቐረበ ተፈሊጡ። ነበርቲ ሽቱትጋርትን ከባቢኣን ጀርመን ብወገኖም ኣብ ዘቃንዕዎ ብውዕዉዕ ሃገራዊ ወንን ድምቀትን ዝተሰነየ በዓል፣ ህዝብን መንግስትን ኤርትራ ንተጻብኦታት ብንቕሓት ገጢሞም ዕርቃኑ ኣብ ዘውጽእሉ እዋን ብምክያዱ ሓበን ከም ዝስምዖም ገሊጾም። ብኻልእ ወገን ድማ፣ ተቐማጦ ዋሽንግተን ዲሲን ከባቢኣን ሕቡራት መንግስታት ኣሜሪካ ዘካየድዎ ውዕዉዕ በዓል ናጽነት፣ ኣባላት ሃማደእ ንብዙሕነት ህዝቢ ኤርትራን ኣብኡ ዘሎ ጽባቐን ሓድነትን ዘንጸባርቕ መደባት ብምቕራብ ድምቀት ክህብኦ እንከለዋ፣ ብዝተፈላለዩ ባህላዊ መሰናድኦታትን ስፖርታዊ መደባትን ማዕሪጉ ከም ዝነበረ እቲ ዝበጽሓና ሓበሬታ ኣመልኪቱ። እዚ ከምዚ ኢሉ እንከሎ፣ ብርክት ዝበሉ ኤርትራውያን ነበርቲ ሲያትል፣ ሎስ ኣንጀለስን ጃክሰንቪልን ሕቡራት መንግስታት ኣሜሪካ፣ ብርክት ዝበሉ መሓዙት ኤርትራ ዝኾኑ ወጻእተኛታት ዝተሳተፍዎ ምዕሩግ ስነ ስርዓት ከካይዱ እንከለዉ፣ ከንቲባ ከተማ ሲያትል 24 ግንቦት ኣብ ዓውደ ኣዋርሕ እታ ከተማ መዓልቲ ናጽነት ኤርትራ ኮይና ክትዝከር ከም ዝወሰነ ተፈሊጡ። ክብርታቱ ዝዕቅብን ብስነ ምግባር ዝልለን ብኹልንትንኡ ብቑዕ መንእሰይ ንምምልማል ተራ ኣብያተ ትምህርትን መምህራንን ክዓዝዝ ኣዛዚ ካልኣይ መደበር ፖሊስ ዞባ ማእከል ሜጀር ወልዱ ዘወልድ ንተምሃሮ ካልኣይ ደረጃ ቤት ትምህርቲ ኢሳቕ ተወልደ መድህን ኣብ ዝሃቦ ኣስተምህሮ ኣዘኻኺሩ። ኣብቲ ወለዲ፣ መምህራንን ተምሃሮን ዝተረኽብሉ ኣብ ምክልኻል ገበናት ዘተኮረ ኣስተምህሮ፣ ሜጀር ወልዱ ስነ ምግባር ተምሃሮ ካብ ምኽባር ሕግታት ቤት ትምህርቲ ከም ዝብገስ ብምግላጽ፣ ተምሃሮ ብስነ ምግባር ተኾስኪሶም ኣፍልጦ ሕጊ ከምኡውን ገበንን ሳዕቤናቱን ፈሊጦም ክዓብዩ ከም ዝግባእ ብምጥቃስ፣ ኣብዚ ጉዳይ እዚ ተራ ወለድን ኣብያተ ትምህርትን ብዝለዓለ ክዓዝዝ ከም ዝግባእ ኣስሚሩሉ። ብዲስፕሊን ዝልለ መንእሰይ ታሪኹ ኣብ ምዕቃብን ዕማሙ ብኣብነት ኣብ ምፍጻምን ወትሩ መሪሕ እዩ ዝበለ ሜጀር ወልዱ፣ ፖሊስ ኤርትራ ኣብ ምብራኽ ንቕሓት ተምሃሮ ዘተኮረ ቀጻሊ ሰሚናራት የካይድ ከም ዘሎ፣ እንተኾነ ግን ንሱ ጥራይ ኣኻሊ ስለ ዘይኮነ ተራ ኩሉ ኣካል ሕብረተሰብ ክዓዝዝ ጸዊዑ። ነቲ ኣስተምህሮ ካብ ዝተኸታተሉ ወለዲ ንኤሪና ኣብ ዝሃብዎ ርእይቶ፣ ተምሃሮ ጎኒ ጎኒ ኣካዳሚያዊ ትምህርቶም ንቕሓቶም ዘበርኽ ዝተፈላለየ ዛዕባታት ዝሓዘ ኣስተምህሮታት ክወሃቦም ኣገዳሲ ምዃኑ ሓቢሮም። ተምሃሮ ብጊድኦም ብፖሊስ ዝወሃብ ቀጻሊ ኣስተምህሮታት ብጽልዋ መዘና ተደፋፊኦም ካብ ስነ ምግባር ወጻኢ ከይከዱ ምእንቲ ሓጋዚ ምዃኑ ብምብራህ፣ እቲ መደብ ቀጻልነት ክህልዎ ተላብዮም። ኣብ መስመር መንሱራ ሓጋዝ ንተሽከርከርቲ ኣጸጋሚ ኮይኑ ዝጸንሐ ሩባ መርገረጊት ህዝቢ ንኡስ ዞባ መንሱራ ግልበቱን ገንዘቡን ኣወሃሂዱ ብደገፍ ህዝባዊ ሰራዊት ተነጻፊ ቢንቶ ሰሪሕሉ። ኣብ መዛዘሚ ናይቲ ስራሕ ኣመሓዳሪ ንኡስ ዞባ መንሱራ ኣቶ ሸኸዲን ሳልሕ ኣብ ዘስምዖ ቃል፣ ህዝቢ እቲ ንኡስ ዞባ ምስ ኣባላት ህዝባዊ ሰራዊት ተወሃሂዱ ብዘሰላስሎ ዘሎ ማእቶታዊ ንጥፈታት ብርክት ዝበለ ዕማማት ከም ዝተሳለጡ ብምጥቃስ፣ ሩባ መርገረጊት ንምፍዋስ ህዝቢ ብተበግሶኡ ብገንዘቡን ጉልበቱን ተነጻፊ ቢንቶ ከም ዝሰርሓሉ ገሊጹ። ሓላፊ ኣሃዱ ቁጠባዊ ልምዓት ናይቲ ንኡስ ዞባ ኣቶ ሕመድ ፈጊ ብወገኑ፣ እቲ ስራሕ መቐጸልታ ናይቲ ህዝቢ ብጋንታታት ማእቶት ተወዲቡ ዘሰላስሎ ዘሎ ማእቶታዊ ንጥፈታት ከም ዝኾነ ጠቒሱ፣ ዛጊት ንዘካየዶ ንጥፈታት ኣመስጊኑ። ኣባል ባይቶ ኣቶ ኣቡበከር ሕመድ ከኣ፣ እቲ ስራሕ ንሓያል ውዳበን ውህደትን ህዝብን ህዝባዊ ሰራዊትን ዘነጽር ኣብ ርእሲ ምዃኑ፣ ኣብ ኣገልግሎት መጓዓዝያ ከጋጥም ዝጸንሐ ሽግር ንምቅላል ሓጋዚ ከም ዝኾነ ብምምልካት፣ ህዝቢ ጸገማቱ ንምቅላል ተመሳሳሊ ተበግሶ ክወስድን ውዳቤኡ ከሐይልን ኣዘኻኺሩ።